ክሳብ ሕጂ ኣብ ዓሰብ ተኣሲሮም። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም፣ እንታይ ኢኹም ትጽበዩ ኣለኹም? በቃ ሳብስክራይብ ግበሩ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ምቕጻል ናብ ቪድዮና ክእትወኩም፣ ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ምክትታል። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ኩዕሶ ትርኢ ጓል ይፍጠረልኩም። እሺ። ኩዕሶ ክትከታተል ዲኻ? ኩዕሶ ደሓን እየ፣ ብዙሕ ኣይኮንኩን። ደሓን እያ። ናይ መን ደጋፊት ኢኺ ኻ ትከታተሊ? ኣይ፣ ደሓን እየ። ኣይድግፍን። ኣይኮንኩን። ደሓን እያ። በዓል ቤት ክፈቱ ድዩ ኩዕሶ? ደሓን እዩ፣ ንሱ ኸማን ደሓን እዩ። ወደይ። ደሓን እዩ እንታይ እዩ ማለት? ደሓን እዩ፣ ይርኢ እዩ፣ ደሓን እዩ ድዩ? ኣይርእን ደሓን እዩ። ናምቲ ኣና ንወስዳ። ድፈቱ። ወደይ ናይ መን ኣርሰናል ደጋፊ? እዩ፣ ኣርሰናል። ኣነን በዓል ቤተይን ግን ደሓን ኢና፣ ብዙሕ ኣይኮናን። ይሕርቕ ዶ ብኣርሰናል ተተሳዒራ? እዋ። እዋ፣ ብጣዕሚ። ሎሚ ኣለና ሰዓት ክንዲ ዝፀወት ኣለና፣ ኣለና ኢኻ ድብል። ኣለዎም እኮ ይብልኒ። ሕጂ ገርመኒ ኸዓ ኣነ። ኣሕዋት፣ ናዛ ሓፍትና መልሲ ብጣዕሚ እዩ ዝገርም። ማለት፣ ኩዕሾ ትርኢ ዲኹም? ኣይ፣ ደሓን ኢና፣ ደሓን ኢና። በዓል ገዛ ኸዓ፣ ኣይ፣ ደሓን እዩ። ኣነ እውን ደሓን እየ፣ ደሓን እየ። ኣይርእን፣ ደሓን እየ። ብዙሕ ደሓን ኢኹም ንስኹም። ኣብዚ ድማ እንታይ ኢሉና ኣሎ? መሊኡ ፈሲሱ። እሺ። ሓደራኻ፣ ሓደራኻ ጎይታ ማዕረ፣ ኣርጉደና ኢዶ፣ ኣርጉደኒ ኢዶ፣ ጎይታ፣ ኣርጉደኒ ኢዶ። እሺ፣ ሓጋ፣ እንታይ፣ እዚ ኩሉ እናሰራሕኻስ። በቃ፣ ህንዱት፣ ህንዱት ደገረኒ ጎይታ ማዕረ፣ ህንዱቱ፣ በዚ ኣነ ሓለፈ፣ ህንዱት፣ ህንዱት፣ ህንዱ ገለኒ፣ ህንዱ ገረኒ ጎይታ ማዕረ። እዚ ኩሉ እናሰራሕኹስ፣ እዚኣስ ህንዱት ክልተ። ልገደደ። እሺ። ወይ ኣነ፣ ወይ ኣነ። ተመስገንካ፣ ተመስገንካ ጎይታይ መዓረይ። መሊኡ ፈሲሱ፣ መሊኡ ፈሲሱ። ወይ ፍጥረት። ወይ ፍጥረት። ኣሕዋት፣ ዘይተረደእኩም ነገር እንታይ ድዩ? ቀጠንቲ፣ ቀጠንቲ ሲ ዝበፅሐና ኣሎ ፀገም። ኣነ እዚ ካብ ቀጠንቲ እየ ልምደብ። ሕደጉ፣ ረጒድ ክመስለኩም ይኽእል እዛ ካሜራ፣ ግን ቀጢን እየ ኣነ። ማለት፣ ኣነ መዓዝ እየ ረጒድ መሲልኩም? ቀጢን ክርኢ ከለኹ፣ ከባቢ ልገደደ ምስ ረኣኹ፣ ረጒድ እየ በሃ ግዛዕ ይብል እምበይ። እስቶ እዚ ድማ እንታይ ኢሉና ኣሎ? ናይ ትምክሕቲ መጨረሻ። እሺ። ረይቁስዋስ ወዲ ኮይኑማ ነዊሕ ቁመኑ ደስ በሃሊ ክኾን እኒኦ ብስሩ። ግዴታ ቆንጆ ክኾን እኒኦ። እሺ። ዋ፣ ዋ። መልክዕ የብሉ፣ ቅርሺ የብሉ፣ እንታይ እዩ ክገብር? ካብ ኩሉ ኣጉላጉል ሲ በቃ ቁመኑ ደስ በሃሊ፣ ስሕቕ ተብሎ ስናኑ ቆንጆ በቃ። ደም ካብ ኩሉ ኣነ ብጣዕሚ ደም ስኑ በቃ። እወ። ጸጉሩ ምሉእ ክኾን እኒኦ። ጸጉሩ ዋና ጸጉሩ ሓዝለይ ብስሩ በራሕ ወዲ ኣነ ኣይፈቱ። ዋ። እዚ ኩሉ ክብላ ዘለዋ ግን ሲ ንባዕልኽን ዞር ኢልክን ትሪኦ ኣለኽን ኣሕዋተይ፣ ይቅርታ። ይቅርታ እምበይስ ዞር ኢልክን ረኣያ ንባዕልኽን። ተኮን ጓለይ፣ ዋ፣ ጭሕሙ ደስ በሃሊ፣ ጸጉሩ ምሉእ ክስሕቕ ተሎ ስናኑ በቃ ቁመኑ ደስ በሃሊ ክኾን እኒኦ። ጭሕሙ ለምልእ ዝበለ። ሃገር ንስዓር እዩ። ኣቲ ኮይነ ስሙና? ከምዚ ኣለ ደንጊጻ ዋላ ቁስዋ። ዋ፣ መቸም ሰብ ሲነ ኮንቱ ስሙና። ኹና ኣነስ ናብ ኣቦኣ መዘከርታ ድማ ደላቶ። ዋ፣ ተባይ ጽቡቕ ከምዚ። ዋ። ደንግጽ ኢላ፣ ማለት ዘይቀረይካ ቁስዋ ካብ ከምዚ። ተቐረይ፣ ይቐርዩ፣ ከምዚ ነብሪ። ዋ፣ መን ደንግጽ ኢሉ እዩ፣ ስዳ ኣነ ከምዘይ መርዖ። ድሕሪ 15 ዓመት፣ እሺ። ዋየ፣ ዋየ። ኣሕዋት፣ ብሓቂ ዓባይ ትምህርቲ እያ እዚኣ። ማለት ዝነዓቕካዮ እዩ ዝበጽሐካ። ተወዲኣ ዝነዓቕካዮ ይጥንስ እዩ ተባሃለ። ተወዲኣ ዝነዓቕናዮ ጥኒስዋ፣ ሒዝዋ ወሲዩ። እሺ ኣሕዋት፣ ካብዚ ምቕጻል ንሪእኩም ቪድዮ ማለት እዩ። መርዓ ኣበይ ሌቭል በጺሓ ደላ ማለት፣ መርዑ ሲ ኮፍ ኢሎም ቀደም ይሓፍሩ ገለ ኢና ንሪኦም ነርና። ሓፊሮም ስቕ ኢሉ፣ ዋላ እርስ በርስስ ለዋግዑ ገለ ርኢና ይምን ይፈልጥ እዩ። ለይፋለጡ እዮም ዝመስሉ። እዞም መርዑ እዚኦም ግን ርእዩለይ። ኣነ ሕሞም በቃ ኣብ ቲክቶክ እናመጹ። ኣሕዋት፣ ናዞም መርዑ እዚኦም ቪድዮታት ኣብ ቲክቶክ የጨናኒቕን ሕልፍ ተልካ ሰሜን ዝመጹ፣ ሕልፍ ተልካ ብቻ መርዓኹም፣ መርዓ ኣብርሃም ሳራ ይግበረልኩም ክብሎም ይደሊ። ናቕጽል። እሺ ኣሕዋት፣ ካብዚ ምቕጻል ድማ ማለት እዩ፣ ብፍላይ ድማ ኣዋልድ ኣሕዋተይ ሲ፣ ብፍላይ ኣትን ቆናጁ ትበሃላ፣ ኣትን ንቑመትን ክንጽብቑ ገለ መለ፣ ፍቕረኛ ለይብልክን ወይ ድማ ቦይፍሬንድ ለይብልክን ኮይንክን ትሓርቃ፣ ምኽንያቱ እንታይ ይመስለክን? ኣይትፈልጦ እዩ። ኣብዚ እኒአክን ምኽንያት። ስምዓ። ሲስተረይ፣ ጽብቕቲ ኮይንኪ ግን ከኣ ኣወዳት ዘይቀርቡኺ እንተኾይኖም፣ እቲ ጠንቂ ክነግረኪ። እቲ ጠንቂ ባዕለይ ክነግረኪ። ምሳኺ ሓንቲ ሓጻር ርግምቲ መሓዛ ኣላትኪ። ርግምቲ ሓጻር። ኩሉ ግዜ ምስታ ነዋሕ ጽብቕቲ ጓል ማማ ዝኾነት ጓል ሓንቲ ሓጻር ርግምቲ ኣላ። ነቶም ኣወዳት ናብኣ ከይቀርቡ ሜሳ ትኾኑ። ኩሉ ግዜ ሓጸርቲ ሜሳ እዮም። ብሰንካ ኢኺ ሲንግል ዘለኺ። ርሓቕ ካብኣ። እሺ ኣሕዋተይ፣ ማለት ዝሓውና ሰሚዕኹም ኣለኹም። ካብ ልምዱ ካብ ኤክስፔሪንስ እዩ ዝዛረበና ኣሎ። ሓፀርቲ ዝገበርኦ ነገር ስለለለዋ እዩ። እስቲ ምስምዓ እዛ ነገር ሓፀርቲ ኣዕርኽቲ ዘለክንሲ ኣወግዳ። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ናሆም ወይ ድማ ሰንዓፈ። እሺ ሞይተ። እንኳዕ ኣብዚ ኣብቅዓካ ናሆም፣ ካልኣይ ኮንካ ነዚ ውድድር ፈጺምካ ኣለኻ። እስከ ጸወታ ከመይ ነይሩ? ሕማቕ ነይሩ። ብኸመይ? ማለት ካልኣይ ምውጻእ ሕጉስ ኣይኮንኩን። ቁሩብ ትንፋስ ዌዘር ገለ ብዙሕ ብድሆታት ከኣ ኣጋጢሙኒ ነይሩ ብርእሲኡ። ስቲል ናው ናቱ ተዘይኮይኑ እምበር በቲ ዝቐነኾ ኮንዲሽን ቅድሚ ክልተ ሰሙን ሲ ነቲ ናተይ ክብረ ወሰን ክሰብር እዩ ነይሩ። ግን ሕጉስ እየ ከኣ፣ ካልኣይ ማለት ከኣ ቀዳማይ ማለት እዩ፣ ሳልሳይ ማለት ከኣ ካልኣይ ማለት እዩ። ስለዚ ካብ ፖድዮም ስለ ዘይወጻኹ ኩሉ በዚኣ ኣጋጣሚ መልእኽቲ ከመሓላልፋ ዝደሊ፣ ኩሉ ሰብ ከም ዝፈልጦ ኣነ ኣትሌት ናይ ጋሽ ባርካ እየ። ቅድሚ ሕጂ ጋሽ ባርካ ኣምባሳደር ዓሊ ሕሩይ ማለት እዩ። 15,000 መተባብዒ ሂብኒ ነይሩ ማለት እዩ። ኣብ 2023። ስለዚ 2025 ከዓ ንኻልኣይ ግዜ ተዓዊተ ኣለኹ ማለት እዩ። ስለዚ ይሃበኒ ድዩ 15? የለን፣ ክብረ ወሰን ሒዘ ኣለኹ ማለት እዩ። ስለዚ በዚ ኣጋጣሚ ኣመሓዳሪ ናይ ዞባ ጋሽ ባርካ ኣምባሳደር ዓሊ ሕሩይ ከምቲ ቅድሚ ሕጂ ዝገብሮ መተባብዒ ካልኣይ ግዜ እውን መተባብዒ ክገብር ይጽበ ይላቦ ማለት እዩ። ምኽንያቱ 2023 ዝገበሮ መተባብዒ እዩ ነዳዲ ኮይኑስ ሕጂ ክዕወት ገይርኒ። ሕጂ እንድሕር ደኣ ተተባቢዐ ከዓ ኣብ ዝመጽእ 2026 ከዓ ካብዚ ብዝበለጸ ኣብዚ ዓዲ ይኹን ኣብ ደገ ከዓ ከነምጽእ ከዓ ኣብ ስራሕ ስለ ዘለና፣ ስለዚ መተባብዒ ክግበረለይ ከዓ ብትሕትና ይሓትት ማለት እዩ። ማለት ዘመናዊ ልመና ኣሕዋት፣ ጽርይ ዝበለት ዘመናዊ ልመና ማለት ዘይተፍልጥ ኢላስ ብጣዕ ግን ብሓደ ወገን ሓቁ እዩ። ማለት ኣታ 2023 ሓገዝ ጌርካሉ ነርካ፣ ሸሊምካዮ ዝነበርካ 15,000 ሲ ሕዚ እውን ሸልሞ እሞ ምእንታን ቀጻሊ እውን ክስዕር ሓቁ እዩ። ንስኻ ግን እቲ ንብዙሕ ግዜ ክዛረብ ዝጸንሐ ኣሌክሳንደር ኢሳቅ ሎማዓንቲ ንሓደ ምዕራፍ መደምደምታ ገይሩ ኣሎ ማለት እዩ። ንሱ ከዓ ኤንጌጅድ ከም ዝኾነ ከም ዝተሓጽየ ዘርኢ ምስሊ ኣብ ዝተፈላለዩ ሶሻል ሜድያታት ብብዙሓት ሰባት ይወጽእ ኣሎ ማለት እዩ። እዚ ከዓ ሓበሻ ዘይኮነት ብጠቕላላ እውን ኤርትራዊት እውን ዘይኮነት እንታይ ደኣ ስዊድሽ ስወደናዊት እያ ማለት እዩ። እዚ ኣተሓሒዙ ድማ ኣዝዮም ብዙሓት ዝኾኑ ሰባት ድማ ቁጥዐኦም ኣብ ብዙሕ ሶሻል ሜድያታት ክገልጹ ተራእዮም ኣለዉ ማለት እዩ። So I think it's time መንግስቲ ኤርትራ ኣብ ልዕሊ ሽወደን ሕጂ ታሪፍ ክውስኽ ኣለዎ፣ ናይ 250 ገለን ክገብሮ ኣለዎ። ምኽንያቱ ኣሌክሳንደር ተወሲዱ ስለ ዘሎ ታሪፍ ክውሰኽ ኣለዎ። እንታይ ርእይቶ ኣለኩም ኣብዚ? እሺ ኣሕዋት፣ እዛ ቪድዮ ዝረኣናያ ማለት እስቲ ሓሳብኩም ክጥየቐኩም ናትኩም ሓሳብ ማለት እዩ። እዚ ከምዚ ናብ ሓበሻ ዝኾነ ሰብ ወይ ትግራዋይ ይኹን ወይ ኤርትራዊ ይኹን ሲ ንሓንቲ ጓል ወጻእተኛ ይፋለጥ ይመርዖ ገለ እሞ ብዙሕ ሰብ ናዚ ኣብዚ ውሽጢ ዓዲ ዘሎ ሰብ ሪኣክሽን ትርኢ ተለኻስ ይናደድ ገለ እዩ። ማለት ንምንታይ ጓል ዓዱ ለይምርዓ፣ ንምንታይ ከምዚ ለይገብር ዝብል ሓሳብ ማለት እዩ። ግን ሓቂ ዶ ይመስለኩም? ግዴታ ንጓል ዓድኻ ንጓል ኣብዚ ምሳኻ ሓበሻ ክትምርዖ ነይካ ድዩ ወይስ ዋንኡ ፍቕሪ እዩ? እንታይ ይመስለኩም? እዚኣ እስቲ ሓቲተኩም እኒአኹ፣ ኣብ ኮመንት መልሲ ክጽበየ። ይመችኹም። ንቐጽል። መጽናዕቲ ከም ዝገልጽዎ እንተ ደኣ ኮይኑ ኣብ ሓደ ስድራ ቤት ዝርከቡ ቆልዑት ኩሉ ግዜ እቲ ማእከላይ ዝበሃል ቆልዓ ሓቀኛን ርህሩህን ምዃኑ ይግለጽ እዩ። ካብ ሓንቲ ስድራ ቤት ዝርከቡ ደቆም እቲ ማእከላይ ዝበሃል ቆልዓ ኩሉ ግዜ ካብ ኣሕዋቱ ንላዕሊ ሃምብል ከምኡ ድማ ኦነስት ምዃኑ ይንገረሉ እዩ። ኣብዚ እንታይ ርእይቶ ኣለኩም? ርእይቶ ኣለኒ፣ ርእይቶ ኣለኒ ማለት ሓቂ እዩ እዚ ነገር እዚ። ምኽንያቱ ኣታሽ ምኽንያቱ ኣነ ማእኸላይ እየ። እሺ ኣሕዋት፣ ካብዚ ምቕጻል ድማ ዘሎ ቪድዮ ከርእየኩም እንታይ ይፍጠር ኣሎ እስቲ ንርአ። ኣነስ ምውዓለይ ምስ ኩሕሊ ምስ ጽፍሪ ድሕሪ ጽቡቕ ሕይወት እንዳረኣኹ ናብዛ ፈርሲ ሕጽብጽብ ምትርትር ንኸብዲ ኣደድል ክዳውንተይ ጸጉሪ ርእሰይ ከ ብጨና ብክል ወይ ኣነ ምስኪነይቲ ፈጺሙ ዘይሓልፈላ ምሸት መታን ክርክብ ናብቲ ህላ ዝላ ፍላሽ ኮል እናገበርኩ ንኹሎም ፈለጥተይ መዓልቶም ቀሊጠያ ፍልጥቲ እያ ትምስል ነብሰይ ትሕጽብ። ኣሕዋት፣ ዘርፊ ብዛዕባ እንታይ እዩ? ብዛዕባ ፍቕሪ፣ ብዛዕባ በጊዕ፣ ብዛዕባ ጨጎራ ኣይተረደኒ። ሜክኣበይ ድፍድፍ ስድራይ ከይተስኦም እናበልኩ ዓንደፍደፍ ጫማይ ኣውፅኤስ ኮታ ሰላሕ መላሕ ንሳቶም ናብ ሕልሞም ኣነኸ። ጠፊእኩም ዶ? ጠፊእኩም፣ ጠፊእኩም፣ ጠፊእኩም ዶ? ገዛይ ከይተርፍ ፈዚዘ ኣብ ፓሪ ክቀዛዘዝ ብፈንጠዝያ ክሃልል። ኣይተረደኒ፣ ይቅርታ፣ ኣይተረደኒ። ደርፉ ደስ በሃሊ እዩ፣ ደርፉ ጽቡቕ እዩ። ብዛዕባ እንታይ ምዃኑ ግን ኣረድኡኒ። እሺ ኣሕዋት፣ ካብዚ ምቕጻል ድማ ማለት እዩ ኣብ ቲክቶክ ሲ ሓደ ቪድዮ ተዋሪቕወን ማለት ድንገት ተፖሲቱ እስቲ ንርአ። ብሞባይል ከድርፍ እሞ እዩ። ኸዲዳ ይባኸይዱ። ወይ ኣነ። ድምፂ ዘይብሉ። ኣይተኒ። እሞ ዘይ ችግር የብሉ፣ ችግር የብሉ። ኣይንሕዘልኽን እዘን ኣሕዋተይ። ምኽንያቱ ድንገት ምዃና ዝተፈለጥ እያ እዛ ቪድዮ። ከይሓሰብክን እያ ተፖሲታ። ግን ሓደ ሓደ ሰባት ኣለዉ ዘሕዝኑኻ፣ ማለት ካርድ ተለቂሖም ቲክቶክ ይኣትዩ፣ እዚ ይርእዩካ። ሰላም ኣቦይ፣ ንሓደ መዓልቲ መራሒ ትግራይ ከም ምኾንኩም እንታይ ትገብሩ ነይርኩም? ንኣሜሪካ ንኣኬባ ኢለ ኸይደ ክጠፍእ ነይረ። ኣቦይ በይንኹም፣ በይንኹም ጠፍኡ። ኣሕናኸ ሒዝኹምና እኳ ዘይትጠፍኡ፣ ህዝቢ የለኒ ዝውሰድ ኢልኩምስ ንዓና እውን። ጸሓፊ ወይ ገጣሚ ናይ ሃገራዊት መዝሙር ኤርትራ ምሉእ ስሙ መን ይበሃል? ኢሳያስ ወልደ ኣፈወርቂ። ኣይከሰርናን። ደራፊ ማን ማርያምሽ? ኣታ መልሓስ ክንደ ከንሽብ እዮ። ድሕሪ 21 ደቂቕ ሲ ርብዒ ጎደልና 11 ክኸውን እዩ። ሰዓት ክንደይ ኣሎ ሕጂ? ጥቕሚ ትምህርቲ ሰዓት ዘይብላ የደሎ። ክንደይ ጎበዝ ምስ ደናጉላ ትመሳሰል ኣላ። ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ። ኦኬ። ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ። ዋኣታታይ ጥዑይ ድዩ? እንታይ ዝብለን ዘሎ እንታ? ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሳልሳስ። ኣባ በጃኻ። ባድመ ሲ ከመይ ምስክ መሲልካ? ናይ ኢትዮጵያ እንድያ፣ ኣብ ጥቓ ሰንዓፈ ትርከብ። ሕለፍ እስከ ሕለፍ። እዛ ቃል እዚኣ ካልኣይ ግዜ ከይትደግሞ። ባድመ ሲ ከምዚ ኣብ ታሽሙ እያ ምስ ትርከብ፣ ኣብዚ ጥቓ ሰንዓፈ እያ ትርከብ። ሕጂ ናትና ከኣ ኣይኮነትን፣ ናይ ኢትዮጵያ ይመስለኒ። ውይ፣ ሕጂ ኸኣ ብእዝነይ ክጻወት ጀሚሩ። ውይ፣ ውይ። ማለት ናትና ኣይኮነትን፣ ናትና ኢልና ኢና። ያ ብኸምኡ እዮም ዘባእሱና ዘለዉ፣ ግን ኣነ ኣብ ኢትዮጵያ ከም ዘላ እየ ዝፈልጥ። ምኽንያቱ ሳይምተወጋእና ናብ ዞባና ትነብርስ። ኣንታ ልኡል ፈጣሪ ኣቦይ፣ ነዚኣ ክሰምዕ ኢልካ ኢኻ ዓቑርካኒ። እሺ ኣሕዋት፣ እዛ ቪድዮ ንረኽማ እዩ። እስ እዛ ታሽማ ገዛ ክንፈትኗ ብለለኹም ምኾንኩም። እዛ ኣየ ስልሲ ኣየ ሰላልሳ፣ ኣየ ስልሲ ኣየ ሰላልሳ፣ ግን ቅልጥፍ ቅልጥፍ ኢልኩም እሺ። ኣየ ስልሲ ኣየ ሰላልሳ። ኣቲ ፍቕሪ በጃኺ፣ ኣቲ እንታይ ኮንኪ? ኣቲ ትነጥረቲ። ኣንታ ጥዑይ ዲኻ? መን ክነጥር? ኣቲ ፍቕሪ፣ ኣቲ ፍቕሪ በጃኺ፣ ኣቲ ረኢ እሞ፣ ኣቲ ንወፅእ፣ ንፋስና ንወስድ፣ ሻህና ንሰቲ፣ ዋይ፣ ዋይ፣ ብድሕሪት። ከምዚ ኢልካ ዳ ምኽሳብ መዓስ? ኣረ ብድሕሪት ኸረ? ከመይ ኢለ ክወፅእ? ባባኸ? ኣቲ እንታይ ባባ፣ ባባ፣ 10 ግዜ ባባ፣ ያርእየኒ ከመይ ኣበይ ተንጠልጢለ ሕከየት ኣለኹ። ኣቲ ኣነ ንፍቕሪ ክብል ድኸፍሎ ዘለኹ መስዋእቲ ባባ ሸይፍዮ። ኣንታ ቤት ንስሓ ሓቅኻ እንዲኻ ዘለኻ ግን ባባ ጽቡቕ ጌርካ ኣይፈለጥካዮን ዘለኻ ኣቲ ማለት እንታይ ባባ፣ ባባ ትብሊ? ናይ ወትካ ቦ ደርፊ ኣይሰማዕክያን እንዲኻ? ንፍቕርና ክትብሊ ብሓፀርኩም ንጠሪ ገለ ትብል። ኣነ እታ ደርፊ እዚኣ ክፈትዋ መዓት እየ ቤቢ። ኣቲ እታ ደርፊ እንዶ ግደፍያ፣ ኣነ እቲ ካራክተር እየ ዝፈትዎ፣ እቲ ነጢርካ ምውፃእ፣ ነጢርካ ተእትዎ፣ ኣብኡ ዘሎ ፍቕሪ ክጥዕም፣ ኣብኡ ክጥዕም። ያ በጃኺ። ኣቦይ ከ፣ ባባ ከጥፍኣኒ? ኣቲ ባባ፣ ባባ ኣይትበሊ፣ ባ፣ ኣቲ እታ ኮንኪ ጓለይ፣ ኣቲ ዝኹን፣ ኣቲ እዛ ኩላ ርእያ፣ ገሊኣ ኣሻዕራ ስቲ፣ ገለ መለ ዛናግዕ፣ ኣኺሉ እንዲ ተንጠልጢለ ከፍቅረኪ ክነብር? ንስኻ ገለ ኮንካ ኣለኻ፣ እዛ ምሳኻ ጠጠው ኢለ ዘዕላ ዘለኹ ከማን ባባ ከይመፀኒ ብጣዕሚ እየ ፈሪሐ ዘለኹ። ኣቲ ኖርማል እንዲ እታ ኮንኪ ኸቲ። ዋ፣ ኣቲ በጃኺ፣ ኣቲ በጃኺ። እኮ ፈሪሕካ ኢኻ ዘለኻ። ኣቲ በጃኺ፣ ኣቲ ነጢርኪ እንዶ ውፂ። ዎ፣ ንስኻ ገለ ኮንካ ኣለኻ። ሕራይ ሕጅስ ነጢረ ወጻኹ፣ ደሓር ከ ብኸመይ ክኣቱ? ኖርማል፣ ነጢርኪ ትወጺ፣ ነጢርኪ ከኣ ትኣትዊ፣ ባዕለይ ሓንጊረ ከንጥረኪ እየ፣ ኖርማል። ኣቲ በጃኺ። ኣነ ሰብኣይ ዘኸፍርሐኒ መዓት ኮይኑ ዘሎ፣ ኣነ ይወጽእ። ኣቲ እሞ ከምዚ ኢልካ ዶብ ድዩ እዚ ዋላ እንታይ? ዶብ እስራኤልን ፍልስጤምን ድዩ? ከምዚ ኢልና ክንራኸብ ክንነብር ኣኺልና? ኣታ ቤበይ፣ ንቁሩብ ግዜ እኳ እዩ። ምሽ ትሪኦ ኣለኻ? ኣቲ በጃኺ፣ ኣቲ ግደፊ፣ ግደፊ። ኣደይ መዓረይ ፍቕሪ ሃየንታ ኣለዎ። እንታይ ኮንኪ ጓለይ? ሕጂ ሰብኣይ ተሒዙኒ ክስርበኒ፣ ኣነ ኣቲ ኖርማል እዩ፣ ኖርማል እዩ፣ ምሽ ይብለኪ ኣለኹ። ኣቲ እንታይ ኮንኪ ጓለይ? በጃኺ። እዚ ነገር ከመይ ጌርካ ቀሊልካ ትሪኦ ኣለኻ? ሓንሳብ፣ ሓንሳብ፣ ኣኪ ሒዘ ኣለኹ። ኣቤት፣ ኣታ ንዓ። ሓንሳብ ነው ባዘር ቀላል ሒዘ ኣለኹ። ሱቕ በል፣ ሱቕ በል፣ ሱቕ በል። እንታይ ክትገብር ጸኒሕካ? ማይ ኣስትይኒ ክብላ። ማይ? እወ፣ ማይ። ነጢርኪ ውፅኢ ገለ ማይ፣ ማይ ደሊኻ? እሺ ኣሕዋት፣ እዛ ቪድዮ ዝተኣክል ግን ናዛ ፊልም እዚኣ ርእሲ ስለ ዝፈልጦ ታሊኹም ንገሩና እሞ ንሪኣ። ሓሪፍ እያ ትመስል። ንገሩና። ታሕቲ ዘሎ ኲናት ስለ ዝፈራሕኹ ልዕል ኢለ ገዛይ ሰራሕኹ በለት ሕምብርቲ። እዚኣ ቅድሚ ሕጂ ኣብ ቲክቶክ ተጠቂመላ ነይረ፣ ኣብ ገለ ቪድዮ ሪኢኹሞ ትኾንኩም። ኬፍ ትብል መዓት እያ እዛ ምስላ፣ ተስሕቐኒ ኢኻ። መልእኽቲ ከኣ ኣለዋ፣ ሓቂ ዘረባ። ማለትሲ ብጣዕሚ ክትጥንቀቕ ከም ዘለካ፣ ቦታኻ ምፍላጥ ኣገዳሲ ምዃኑ እያ ትሕብር እዛ ምስላ ማለት እዩ። ካልኣይቲ ክሓልፈልካ ዘይደሊ ዓርክኻስ ጀማይካ ኬድካ እንዳ ቀምቃማይ ኣውጽእ እብለካ። እዚ ርኹስ ዓርኪ፣ ኩሉ ዓርክኻ ይፈትወካ ማለት ኣይኮነን። እዚኣ ኸኣ መልእኽታ ከማይ እያ። ሳልሰይቲ፣ ሃብታም ብሕልሙ ሽሮ ክበልዕ እንተሓደረስ ዳርጋ ሆረር ሙቪ ክርኢ ዝሓደረ። ሓቂ እዩ። ሃብታም ማለትሲ ሎሚ ግን ተቐይሩ እዩ ባይ ዘ ወይ። ሃብታም እዚ ሽሮሲ እንዳ ሃብታማት እዩ ዝርከብ። ተረካቢ ኣይኮነን ሽሮ፣ ቀሊል ኣይኮነን ብዘይ ቀልዓለም። ንሓንቲ ሽሮ ጠለብ ክንደይ ንበልዓ ኣለና ባዕልና ንፈልጣ ኣብዚ። መወዳእታ ድኻን ኣክተርን ይከላበቱ እምበር ኣይሞቱን። ሓቂ ግን ከኣ መሪር። ክሳዕ ሕጂ ከርተት ይብል ኣሎ። ካብ መዓስ መሲሉ? ኣጆኻ። ድኻን ኣክተርን ከምኡ እዮም። ከርተት ዶ ትብሉ ኣለኹም? ኣይትሞቱን ኣለኹም ምሽ? በቃ ከምኡ እዩ። እሺ ኣሕዋት፣ ካብዘን ኩለን ዝተናገረን ሎጊባሲ መን እያ ተሞቻትኒ? እዛ ድኻን ኣክተርን ይሳቐዩ እምበር ኣይሞቱን። በቃ ኮይንና። ኣነ ረጓድ ጓል ማዕኮር ደለዋ እየ ትፈቱ። ቧ እንታይ? ኣነ ረጓድ ጓል ማዕኮር ደለዋ እየ ትፈቱ። ፍሉይ። ምናልባት ምስ ረጓድ ጓል ማዕኮር ደለዋ ክሓድር መፍቀድክለይ ዶ? ሕጂ ምስ ሚለን ተፈቂርካ ከለኻስ ካልእ ረጓድ ጓል? ኦኬ። ኣይመፍቀድኩሉን። ንሓንቲ መዓልቲ ማለት? ኖ ኖ፣ ወላ ንሓንቲ መዓልቲ። ኣብ ሓዳሩ ጽኑዕ ወዲ እየ ዝፈቱ ዳበልኩስ ከመይ ገይረ እሞ ከፍቅደሉ ይኽእል ንሓንቲ መዓልቲ ወላ? ክቱር ባህጊ ኣለዎ። ኖ ኖ፣ ደሓን። ይኺድ። ከማልኣሉ እየ ገለ ትብል ነርኪ ምሽ? ድሌታቱ ከማልኣሉ እየ። ሕጂ ከም ድሌት ናቱ ኮይና ኣላ እዚኣ። እሞ ሓንቲ መዓልቲ ኣፍቅድለይ ተይልክስ እንታይ ትብልዮ? ኣይመፍቀድኩሉን። ኦኬ፣ ክንፋታሕ ተኾይንና እወ መፍቀድኩሉ። ሽዑ ብድሕሪኡ ኸዓ ደሎ ነናትና ህይወት ክንሕዝ ተኾይንና ማለት እዩ እምበር ኣብ ሓዳር ከለኹ ኣይመፍቀድኩሉ። ምኽንያቱ ኣብ ልዕለይ እዩ ድዝሙ ደሎ። እሺ ኣሕዋት፣ ናዚ ሓውና ድፍረት ብጣዕሚ ፍልይ ዝበለ እዩ። ማለት ንዓኣ ክምርዓያ እሞሲ ንሓንቲ መዓልቲ ኻስ ክትፈቕደሉ እሞስ ምስ ካልኣይቲ ክኸድ ገለ። መን ኢኻ? እንታይ ኢኻ ኾንካ? እሺ ኣሕዋት፣ ተውዚ ድማ ዕንዱ ኣብ ወፃኢ ኣብ ጅም እናሰርሐ ሓደ ፈረንጂ በቃ ክቆፃፀር ኣይከኣለን። የርእዮ ኣሎ ኣለማምድዎ። Push out, push them weight. No, wait, what's that? Let me help you, let me help you. No, no, no. That's one step out. Yeah? Yeah. እንዳ ሓወይ ቀፅለሉ፣ ቀፅለሉ። ማለት ካብ ካሊእ ምውዓል ኣብ ስፖርት ምውዓል እዩ። ሕዚ ግን ንእሽተይ ተስተኻኽሎም ነገራት ኣለዉ እንድየ፣ ማለት እሱ ድዩ ዝስሕበካ ኣሎ፣ ንስኻ ኢኻ ትስሕቦ ኣለኻ፣ ንእሽተይ ምርዳእ ኣብንዲ ግን ቀስ ኢሉ ክመፅእ እዩ። ኣጆኻ። ሕጂ ኸ ቻፕስቲክ ገብር ኣለኒ። ኣየ ቻፕስቲክ ገይረ ኸ ኣይፈልጥ። እወ ሕጂ ኸ ዳብል ፅባቐ ክመፅእ፣ ዳብል ፅባቐ ክመፅእ፣ ዳብል ፅባቐ ክመፅእ፣ ዳብል ፅባቐ ክመፅእ። ኧረ በስመ ኣብ። ኣይ፣ ኣይ፣ እዚኣ ኸ ግፍቲ እዚኣ ናይ ሰብ። ኣቤት ፅባቐ። እዋይ። እዋይ፣ እዋይ፣ እዋይ። ስንለ፣ እዋይ ፍዝዝ። ባይ ኮንፊደንስ፣ ዋይ ኮንፊደንስ። በስመ ኣብ። እዋይ ፅባቐ። እዋይ ስንለ። እዋይ ስኒ ፃባ። እዋይ ስኒ ምራኽ። ወይ ጉድ። ሮማ፣ ወላ ንዓይ ፍዚዝክኒ፣ ወላ ንዓይ ፍዚዝክኒ ሮማ። ወላ ንዓይ። ኣታ ኣነ ሮማ ድየ ሎማዓንቲ? ስቶዝ ድማ ታሉና ኣሎ። ኣብዚኣስ ይድግፋ እየ፣ ናይ ብሓቂ ተዛሪባ ፕሮፌሰር ሞኒካ ኢሉ። እሺ። ኩምባኹም ንጓል ኣንስተይቲ ገንዘብ ዝበሃል ከይተውፅላ ወላ ሓድካ እንድሕር ኣፍቂራትካ ትኬት ተፋቐሩ ክልቲኹም መምስ ገንዘብኩም፣ መምስ ገንዘብኩም። ምስ ተመርዓኻያ ሰልማ ብለካ ኣለኹ። ቅድሚ መርዓኻ ኮስትሞ ወላ ከይትገዝኣላ ሸንክታ ሓግዘኒ ገለመለ ተላ ባዕለይ ይሕግዘክን እየ ሞኒካ ከይትሕግዝ ለሃኒ። ሸንክ ደቅስ ኣመሓዳሪት ቲክቶክ ጀነራል ቲክቶክ ንጓል ኣንስተይቲ ገንዘብ ከተውፅልሃና ትብል በዓል ሃብኒ ሃብኒ ገለ ተይልክ ከዓ እስኻ ሃብኒ ገለ ዝብሉ ወዳት ተመፂም ከዓ ከይድካ ሸንክ ምትሩስ እንታይ ስለ ኣንበካ ደ ወዲ ከለኻ ሳነ ክበካ ኣይበካን እየ ትብል። ከምዚ ትብል ኣይበካን እየ ትብል ጓል ኣንስተይቲ ግን ውሑዳት እየን። እንተፍቂርክንኦ ዋ እንታይ ደ ዝገብሩ ኣሎ ገመሽሕ እንታይ ዝገብሩ ኣሎ እንታይ ዝገብሩ ኣሎ ንርኢ እኳ ኢና። ዓመት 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 ሞባይል ዝገዝኣ ኣነ ከምኡ ፈልጥ ሓንቲ ጓል ፅቡቅ ገይረ ትፈልጣ ናይጀርያዊ ሒዛ ፋሊረ ገይርዋ ዓመት ዓመት ሓደሽቲ ሞባይል ትገዝኣሉ ሓደሽቲ ሞባይል ቅይር ደይ ስንኻ ሕፀ ቆርጥመሉ ምስ ካልኦት ኣዋልድ ከም ድሌት እዩ ትኸይድ ከም ድሌት ትኸይድ። ኣይገርመካን? ኤርትራዊ ተደይ ኮይነ ኤርትራዊ ክሰርቁ ክእል ዶ ክሰርቁ ክእል እዮም። ጉድለት ተለክ ወልፊ ስለ ዝኾነ ከዓ ወዲ ተባዕታይ ስለ ዝኾነ ክሰርቕ ክእል እዩ። ካልእ ዜጋ ግን ዋዚ እዘውር እዩ ከም ድሌቱ ምስ ካልኦት። እሺ ኣሕዋት ሞኒካ ትሰምዑ ኣለኹም ኢኹም። ነዋልድ ሲ ቅርሺ ኣይትሃቡ። ኣዋልድ እውን ወዳት ቅርሺ ኣይትሃባ እዩ። ታማ በቃ ኣይቅራውን የለ። ከመይ ትድግፎ ዲኹም እዚ ሓሳብ? እስቲ ሓሳብኩም ኣብ ኮመንት ጸሓፉ። ክወሃብ ይግብኦ ድዩ ወይስ ኣይግባእን? እንታይ ሚላተ ተረዋይ። የቐንየለይ። የቐንየለይ ጎይታ። የቐንየለይ ሚላ ሓወይ። ብጣዕሚ እየ ኣኬኒ ባቡ ዋትሳፕ ዝኾነ ቸጊርና ኣሎ ከዋግዓካ ችግር ሒዛትኒ ኣላ። ኧረ ኣበል። ንዓኻ ሓኬኒ ብዋትሳፕ ክሕኬካ ዶ? ልና ንጉዳይ ኣይኮነን። እንታይ ይመስል? ሚሊ ሓወይ። ኣነ ምሳኻ ተፋቲሕና ኢና። ታገይረ፣ ኮይና ተፋቲሕና። ንምንታይ? ካፒታለይ። ሚላተይ። ሚላተይ ካፒታለይ። እንካ እንዶ ብዋትሳፕ ክሕኬካ ዶ ዝኾነት ነገር ኣላ ክሕኬካ? ነገር የብለይ፣ መንደፍ የብለይ። ኣነ ክሕኬካ ዋ። ኣብ ባንኪ ሓደ 200 ሽሕ ህልወካ ዶ? 200 ሽሕ? ኣቲ ተኾንክቲ። እንታይ 200 ሽሕ ማለት? ተኾንካ ትስንብድ። ሲምፕል እንዲ። ቧ! ከምዚ ኣደይ ዝመተትኒ ኮይኑ እኮ ተሰሚዕኒ። እዋ። ገንዘብን ምስ ኣዴኻ ሞት እንታይ ዘተኣሳስር ኣሎ? ኣለኪ ምሽ ከምዚ ሃንደበት መርድእ ድንገር ዶ ኣለኹ? 200 ሽሕ? ቧ! እንተኾንክቲ ሰብካ ክንድኡ ሕዚ ድዩ ጓለይ? ኖ፣ ኖ፣ ናይ ብልቢ። ኣነስ ምሽ ኣለኪ 200 ሽሕ ሲ ብጽሑፍ ጥራይ እየ ዝርእዮ። ብእውነት ርእዮ ከማን። ደኺምዎ ነገር። ኣብ ዘረባ ርእየ። ገርመኪ። እንታይ ኢኻ ትገብር ነርካ እዚ ኩሉ ዓመታት እስከ ንገረኒ? ንዕልል፣ ንጻወት። ኣነ ብእውነት ከማይ ገይሩ ነዚ ዕድመ ተጻወተሉ የለን። 2 ዓመት ብቴስታ ሃርሞ፣ 3 ዓመት ብካሰቱ ገይሩ ሃርሞ፣ 4 ዓመት ይቆብቁቦ። ከማይ ገይሩ ንዕድመ ዝተጻወተሉ የለን። ሕጂ ኸኣ ንህለክ ንዓና ጻወተልና ኣሎ። ደሓን ብሕጸር ዝበለ፣ ኣብ ኢድካ ክንደይ ሰልዲ ሒዝካ ኣለኻ? ኣብ ኢደይ ደኣ፣ ማራ ዶ ሕቶ ተብዝሐለ? የብለይን ወላ፣ ችግር የብሉን። ተሓቀስ እንድዩ የብለይን ወላ። ወይ 5000 ትህልወካ? ንገራ እዚ ሓቂ። ስቶዝ ድማ ታሪና ኣሎ። ውይ በላ። እሺ። ኣነ ሓደ ነገር ክነግረኪ። ሓደ ግዜ ሲ ኣብ መቐለ ሓደ ሰብኣይ ብዙሕ ሃፍቲ ኣለዎ። ውላድ ግን ሓንቲ ጓል ጥራሕ እዩ። በል ተብሎ ተለመኖ ኣብዩ። ኣብ ጎረቤቶም ከ ነዳቂ እዮም ሰብኣይ፣ ገዛ ክራዮም ላኻፈሉ ዝነበሩ ትሽዓተ ቆልዑት ነይዎም። ነዞም ሰብኣይ እዞም ሃፍታም ምስ ሰበይቶም ይማኸሩ እሞ መን ነመርዕዋ? ዲያስፖራ እያ ሕሽ ተባሂሉ ይብሉ። ኣይ እዛ ሰበይቲ ኣይ ዲያስፖራስ ሕደገና ኣስመጫ እዮም ጽቡቕ እኒኦ ተባሂሉ። ኣቲ ሕደጊ ዶላር ከቢሩ እዩ ኣስመጫ ለጠጠው ኢሎም እዮም እኒኦ። ሙና ስሚንቶ ደማ ስለ ትርጉም የብሉ ኢላ ወለላ መረጹ። ለከ እዛ ቆልዓ ካብዞም ትሽዓተ ድኻታት እየ ኣፍቂራ ሓደ። ሃፋትም ላተመረጹላ እሳ ንድኻ። እሳ ግን ካብ ድኻ እያ ትፈትዮ እያ። እሺ። ኣቦኣ ግን ውርዴት እዮም ገይሮምዎ። ካልኣይ መዓልቲ ምስ ዝበተኽ ከይርእየኪ። ኣብ ተኸቢረ ዝዓበ ኩሉ ዓድስ ምስ ሓደ ወዲ በተኽ ትምርዖይ ካልኣይ መዓልቲ ከይርእየኪ ኢሎሞ። ኣቦኡ እሺ። ንዚ ድኻ ለርእዮምዎ እኒኡ። ሒዝዋ ላኸደ። ዝወደይ እዛ ቆልዓ እዚኣ ተሰዲድካ ድኽነት ኣብ ዝባና ዓንደረት ይብለዉ። ኸዚ ትውጥጥኒ እዮም። ገንዘብ ከይኸዲ ገንዘብ ክመጽእ እዩ። እዞም ድኻታ ኢሎሞ፣ ልገበርካ ጌርካ እዛ ቆልዓ እዚኣ ተጥኒስካያ ልገበረልካ እኒአኒ ኢሎሞ። ዋ፣ ኣጥኒሰያ እኮ እየ ሳልሳይ ወርሓ ኢሉ፣ ዳርጋ ለቦ ኣለጥነስኻ ዝወደ ኢሎ። ኸይዳ ኣቦይ ጠኒሰያ ኢላ። ዋ፣ እሞ ኸማ ወይ ክሕነቕ እየ ወይ የመርዕን። ክልተ ነብሲ ደም ሒዛ ትኸድ ተባሂሉ ውሽጢ ሕሩር። ሓወቦኣ ግን ዋላ ትውለድ እምበይ ኣይትምርዖ ተባሂሉ። ተኣቲኩም እዩ። ሎሚ ክንምረቕ እምበር ክንመርጽ የተዓደልና ወለዲ ኢሎም ሰብኣይ ውሽጢ ሕሩር መርዓ ተገይሩ ዓዲ ጓል ስኡኻ ዳስ ታይ ክብለኪ። ዓዲ ወዲ ግን ዝብላዕ የለ። ሸሞንተ ሰባት መርዓዊ ሒዞም መጺኦም ዲም ዲም ላበሉ ሓወቦኣ ልነደዶም ማይ ከልዒሎም መምጺኻትም እንታይ እዩ ኢሎም። ዋ፣ ጓልኹም ወሲድና ኣብ ትሕቴኹም ንሓድር። መሕደሪ ጓልና ሒዝኹም ዲኹም? እወ፣ ኣልጋ ነስርሕ ኣለና ኢሎም። ኧረ ገንዘብ ኢሎም። ዋ፣ ሎሚ ዶ ገንዘብ ይበሃል እዩ? ተመርሚሮም ካብ ሕማም ነጻ እዮም። እሞ ጅባኹም ለዲ ነጻ። ዋ፣ ዘመኑ ውላድ ኢሉ ውድእ ኣሎ፣ ንምረቕ ኢና መጺና። ተልዓል መርዓዊ ተባሂሉ ዝኹላይ እንደ ኣውራቕ እኒኦ እንደ ሰብ መሕደር ጓልና እንታይ ልኣክል ቅርሺ እኒኤካ ብጥራኣ። እዚ የብለይ ከይብል ሓፊሩ፣ ኣለኒ ከይብል የውሊ። ቆንጮዋት እታ ቆልዓ ጎበዝ እያ። ኣብ ባንኪ 500,000 ቅርሺ ኢለ ዕልል በላ ኢሎም፣ ዕልል በላ። ቀስ ደወሊ ልቓሕ እኮ እዩ። ኡይ በላ፣ ኡይ በላ ኢሎም። ዋንኡ 500,000 ኣካውንት ምህላው እዩ እምበይስ፣ ልቓሕ ይኹን ናባዕሉ ይኹን ብዘየገድስ፣ ዝሓወይ ኣለኪ 500,000። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሻብ ዝረኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ቀጻሊ ብኻሊእ ቪድዮ ክሳብ ንራኸብ፣ በብዘለኹሞ ሰላም ኩኑለይ። ክናፍቐኩም እየ፣ ክናፍቐኩም እየ። ክሳብ ቀጻሊ ንራኸብ፣ ሞችኹም።